ዳግማይ ሰላምታና ይብጻሕኩም ከመይ ተሓድሩ ዝኽብርኩም ሰማዕትና ዜና እንሆ ብቐዳምነት ኣርእስተ ዜና ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብቲ ኣብ ጃፓን ዝካየድ ዘሎ ሻውዓይ መጋባእያ ቲካድ ኣብጽሑ ኣብ ንጹባ ጊንዳዕ ዝስራሓ ዘለዋ ዲጋታት ማይ ኩዕታተን ክፍወስ መዘኻኸሪ ቀሪቡ ዞባ ማእከል ኣብ ቀፅሪ ኤክስፖ ዝተካየደ ናይ ለዘበን ፈስቲቫል ዘቕረበቶ ትሕዝቶ ውፅኢት መፅናዕቲ ምዃኑ እቲ ዞባ ኣብ ዘካየደ ገምጋም ገሊጹ ሩስያን ቱርክን ወተሃደራዊ ዝምድነአን ቅድም ፍዓት ሰማንያ ጣሊባን ኣብ ኣፍጋኒስታን ብዝፈፀመ መቃዕቲ 14 ሰባት ተፈቲባ ብሚኒስተር ጉዳያት ወፃኢ ኣቶ ዑስማን ሳልሕን ኣመኻሪ ፕረዚደንት ኣቶ የማነ ገብረኣብን ኣምባሳደር ኤርትራ ኣብ ጃፓን ኣቶ ስቴፋኖስ ኣፈወርቅን ዝቆመ ላዕለዋይ ልኡኽ ኤርትራ ትማሊ ኣብ የኮሃማ ጃፓን ኣብ ዝተኸፍተ ሻውዓይ መጋባይ ኣህጉራዊ ቶኬ ንልምዓት ኣፍሪቃ ማለት ቲካድ መልእኽቲ ፕረዚደንት ኢሳያስ ኣፈወርቂ ቅሪቦም ፕረዚደንት ኢሳያስ ኣብ መልእኽቱ ንናይ መንግስቲ ጃፓን ዕቱብን ዘይሕለልን ተገዳስነት ንምምስራት ሽርክነት ምስ ኣፍሪቃ ብስም መንግስቲ ኤርትራ ምስጋና ድሕሪ ምቕራብ ቲካድ ካብ ዝተበገሰሉ ኣብ ውሽጢ እዚ ዝሓለፈ ዓመታት ብደረጃ ዓለም ዝተኸስተ ለውጥታት ደርማስ ምዃኑ እንኮ ቐፅራዊ ዓለም ክውን ንምግባር ዝተሃቀነ ኩሉ ፈተነታት ከም ዘይተዓወተ ቁጠባውን ልምዓታውን ዕብየት ጎብለላት ብዝተፈላለየ ናህሪ ብምስጓሙ ድማ ኣሰራርዓ ደረጃታት ከም ዝተጋላበጠ ብምግላጽ ብመንፅርቲ ምግልባጣት ኣብ ዝተፈላለየ ክፍልታት ዓለምና ዝርአ ዘሎ ኩሉ ዓይነት ምሕቋናት ኣስተውህሎ ዝሓትት ከም ዝኾነ ኣብሪሁ ስሳ ሚእታዊት ዓለማዊ ፀጋታት ትውንንያ እትብሃል ኣፍሪቃ ብኩሉ መልክዕታት ካብ ኩለን ክፍሊ ዓለማት ተዋሲና መመሰሊ ቁሉላዋት ጥሜት ልማኖ ስደት ሕማማትን መከራን ኮይና ምርኣይ እቲ ኣዝዩ ዘሕዝን ሓቂ ምዃኑ ዝተቐሰ ፕረዚደንት ኢሳያስ ድሕሪ ምኽታም መግዛእቲ ንሓርነትን ናፅነትን ህዝብታት ኣፍሪቃ ዝተቃለሱ መስረቲ ኣቦታት ተስፋ ዝህብ ጉዕዞ ጀሚሮም እኳ እንተነበሩ ባህጎምን ትምኒቶምን በኒኑ ከም ዝተረፈ ኣብ ዝሓለፈ 6 ዓመታት ናይ ዕብልላን ምግባትን ሓይልታት ንኣፍሪቃ ንምውሳንን ሃብታ ንምዝማትን ዘይፈተንዎ ሸርሒ እኳ እንተዘየለ ቅድምን ልዕሊ ኩሉን ዝሕመዩ ግን ኣፍሪቃውያን ምዃኖም ብምሕባር ኣፍሪቃውያን ነቲ ሽግር ባዕሎም ፍታሕ እንተዘይረኺቦምሉ ብምፅወታን ፍቐዶ መጋባእያ ኮለል ብምባልን ብዘይካ ድርብ ክሳራ ዝረኽብዎ ፋይዳ ኣይክህሉን እዩ ክብል ኣነፂሮ ካብ ታሪክ ዕብየት ህዝቢ ጃፓን ብዙሕ ትምህርቲ ክቕሰም ከም ዝከኣል ኣብ መንጎ ጃፓንን ህዝብታት ኣፍሪቃን ሓቀኛ ሽርክነት ናይ ምምስራት ዕድል እውን ኣዝዩ ገፊሕ ምዃኑ ዝጠቐሰ ፕረዚደንት ኢሳያስ ዕውትን ዘላቐን ሽርክነት ንምህናፅ ግን ቲካድ ብከምዚ ክጓዓዝ ዝፀንሐ ክቕፅል ብዙሕ ተስፋ ስለ ዘይብሉ ምስ ዓለማዊ ምዕበለታትን መፀይ ኣንፈታቱን ብወድዓውነት ተገምጊሙ ንሓቀኛን ኣድማዕን ሽርክነት ሓድሽ መርሓ ጎደና ክቕይስ እዋናውን ግቡእን ምዃኑ ኣስሚሩ ኣሎ ቀዳማይ ሚኒስተር ጃፓን ሺንዞ ኣቤ ኣብ ዘስምዖ መኽፈቲ መደረ ድማ ኣብ መንጎ ኤርትራን ኢትዮጵያን ዝተበፅሐ ስምምዕ ሰላምን ምሕዝነትን ብምምጓስ ኣብ ምድንፋዕ ዞባዊ ሰላምን ምዕባለን ዓብያ ኣስተዋፅኦ ከም ዝገበረ ገሊጹ ሻውዓይ ኣህጉራዊ መጋባእያ ቶኪዮ ንልምዓት ኣፍሪቃ ማለት ቲካድ ክሳብ ፅባሕ ክቕፅል እዩ ብልዕሊ 15 ሚልዮን ናቕፋ ኣብ ማይ ሓባር ፀረት ደንጎሎ ዓሽማን ሕፅኢትን ዝስርሓ ዘለዋ ንኣሽቱ ድጋታት ብድበት ከይመልኣ ነበርቲ ማይ ኩዕታትን ክፍውሱን መከላኸሊ መናድቕ ኣብ ምስራሕ ክነጥፉን ኣብ ማሓዳሪ ዞባ ሰሜን ወቅሕ ባሕሪ ብሪጋደር ጀነራል ተኽለ ልብሱ ፀዊዑ ገስጋስ ናይተን ድጋታት ንምዕዛብ ዕዶት ዘካየደ ብሪጋደር ጀነራል ተኽለ ብሓያል ተወፋይነት መራሕቲ ናይቲ ስራሕ ዝሰላሰል ዘሎ ዕማም ድሕሪ ምምጓስ ክራማት ባሕሪ ቅድሚ ምእታዉ ንምዝዛሙ ክኢላታትን ህዝብን ኣበርቲዖም ክፅዕሩ ተላብዮ
ሓምሳ ሚእታዊት ካብ ጠቕላላ ህንፃዊ ስራሕተን ተዛዚሙ ምህላው ዝተዓዘበ ብሪጋደር ጀነራል ተኽለ ዝተረፈ ሓምሳ ሚእታዊት ኣብ እዋኑ ንምፍጻም ዘድሊ ቀረብ ንምምላእ ምምሕዳር ዞባ ከም ዝተሓባበር ድሕሪ ምርግጋጽ ንዝያዳ ኣድማዕነት ኮማዊ ወፈራ ክድፍኣሉ ኣዘኻኺሩ። ኣብ መወዳእታ ድማ እዘን ኣብ ንዞባ ጊንዳዕ ዝህነፃ ዘለዋ ዲጋታት ምስ ተዛዘማ ኣብ ንሳን ዞባታት ኣፍ ዓበትን ናቕፋን ከምኡ ውን ኣብ ምምሕዳር ከባቢ ደማስ ብልዕሊ 21 ሚልዮን ናቕፋ ሸውዓተ ንኣሽቱ ዲጋታት ንምስራሕ መደብ ወፂኡ ከም ዘሎ ብተወሳኺ ገሊጹ። ዞባ ማእከል ኣብቲ ካብ 16 ክሳብ 22 ነሃሰ ኣብ ቀፅሪ ኤክስፖስ መራ ዝተካየደ ሃገራዊ ፈስቲቫል ዘቕረቦ ትሕዝቶን ዘመዝገቦ ዓወትን ውፅኢት ኣብ መፅናዕቲ ዝተመርኮሰ ስራሕ ምዃኑ ኣብ ዝተገብረ ገምጋም ተገሊጹ። ኣብቲ ኩሎም ዝምልከቶም ኣካላት ዝተሳተፍዎ ኣብ ድራሽ ዞባ ማእከል ዝተካየደ ርክብ ሓላፊ ክፍሊ ባህልን ስፖርትን ኣቶ እንድርያስ ኣስመሮም ኣብ ዘቕረበ ፀብጻብ ኣብ ናይ ሎም ዓመት ፌስቲቫል ዝቐረበ ትሕዝቶ ብውህደት ንምርትን ዝተፈላለየ ኮሚቴን ሓያል ፃዕሪ ከም ዝሓለፈ ጠቒሱ ዝተረኽበ ዓወት ንዝበለፀ ስራሕ ከም መንጠር ባይታ ብምጥቃም ንዝቕፅል ዓመት ኣቐዲሙ ምድለዋት ክግበር ምዃኑ ሓቢሩ። ተሳተፍቲ ብወገኖም ኣብ ፌስቲቫል ባጀት መሰረታዊ ረቑሒ ብምዃኑ እኹል ገንዘብን መሳለጥያን ክምደብ፣ ሎም ዓመት ዝተረእዩ ድኻማት ተለልዮም ፍታሕ ክድለየሎም፣ ሞያውያን ናይዚ ዞባ ብካልኦት ዞባታት ይውሰዱ ብምህላዎም እቲ ዞባ ንመሓዞም ፃዕሪ ከካይድ ዝብልን ካልእን ርእቶታት ኣቕሪቦም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዑ ናይ መዛዘሚ ቃል ሎም ዓመት ድኻማት ዝተረእየሉ መዳያት ኣብ ምእፃኢ ክእረሙ ብምዝኻር ምምሕዳር ዞባ ኣድላይ ደገፍ ከም ዝገብር ኣረጋጊጹሎም። ዞባ ማእከል ኣብ ሃገራዊ ፌስቲቫል 2019 ብያታዊ ትልሂትን ሙዚቃን ከምኡውን ያታዊ ድኮን ኣባይትን መነባብሮን ቀዳመይቲ ከም ዝወፀት ዝዝከር እዩ። ካብ 16 ክሳብ 25 ነሃሰ ናይ ምድብ ግጥማትን ዘካየደ ኮንፌደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ ትማሊ ግጥማት ፍርቂ ፍጻሜ ኣካይዱ። ብመሰረት ዝወፀ መደብ ድማ ትማሊ ካብ ሰዓት 2 ድሕሪ ቀትሪ ሃገራዊት ጋንታ ኬንያ ምስ ሃገራዊት ጋንታ ሩዋንዳ፣ ሃገራዊት ጋንታ ብሩንዲ ድማ ምስ ሃገራዊት ጋንታ ኡጋንዳ እየን ተጋጢመን። ፀወታ ሃገራውያን ጋንታታት ኬንያን ሩዋንዳን ሓደ ብሓደ ክፍፀም ከሎ ክሳብ ፍፁም ቅላዕ ይበፂሑ። ኣብ መወዳእታ ግን ብዓወት ሃገራዊት ጋንታ ኬንያ 4-2 ተዛዚሙ። ኣብ ግጥም ሃገራውያን ጋንታታት ብሩንድን ኡጋንዳን ግን ኡጋንዳ ብዓብላሊ ኣብ ልዕሊ ሃገራዊት ጋንታ ብሩንዲ 6-0 ተዓዊታ። ብመሰረት ዝውፅኢት ድማ ድሕ ማለት ፅባሕ ዓርቢ 30 ነሃሰ ስታድዮም ኣስመራ መዕፀው ስነ ስርዓት ከምኡውን ግጥም ሩዋንዳን ብሩንድን ንደረጃ ግጥም ኬንያን ኡጋንዳን ድማ ንዋንጫ ከእንግዲዩ። ኣብዚ ናይ ሎም ዓመት ግጥማት ኮንፌደሬሽን ማእከላይን ምብራቕን ኣፍሪቃ ሴካፋ ትሕቲ 15 ዓመት ደቂ ተባዕትዮ 10 ሃገራውያን ጋንታታት ማለት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ታንዛኒያ፣ ኬንያ፣ ብሩንዲ፣ ሩዋንዳ፣ ኡጋንዳን ሶማልን ክሳተፋ ቀድንያን። እዚ ድምፂ ሓፋሽ ኤርትራ እዩ። ሩስያን ቱርክን ወታደራዊ ዝምድናን ንምድንፋዕ ተረዳዲአን። እዚ ሓድሽ ምርድዳእ ፕረዚደንት ክልቲአን ሃገራት ብኣጋጣሚቲ ኣብ ሩስያ ዝካየድ ዘሎ ኣህጉራዊ ምርኢት ነፈርቲ ኣብ ከተማ ሞስኮ ኣብ ዘካየድ ወርክቢ ተበፂሑ። ፕረዚደንታት ቭላድሚር ፑቲንን ጠይብ ኤርዶጋንን ኣብ ጉዳይ መሸጣን ምስራሕን ናይተን ኤስ 57 ዝተሰሚያ ዘመናውያን ነፈርቲ ውግእ ሩስያ ከም ዝተዘራረቡ ብተወሳኺ ይግለጽ ኣሎ። ኤስ 400 ዝተሰሚየ ጸረ ሚሳይል ሩስያ ድሕሪ ምሽማታ ኤፍ 35 ዝዓይነተን ነፈርቲ ውግእ ኣሜሪካ ናይ ምሽማት መደባታት ዘቋረፀት ቱርኪ ንፈርቲ ውግእ ሩስያ ክትዕድግ ከም እትኽእል እያ ክእመት ጸኒሑ። ቱርኪ ነቲ ዝተራቐቐ ኣፅዋር ድሕሪ ምሽማታ ምስ ኣሜሪካ ከም ዘይተቓደወት ዝፍለጥ ኮይኑ ንፈርቲ ውግእ ሩስያ ክትዕድግ ምውሳማ ነቲ ኩነታት መሊሱ ከም ዘጋደዶት ዓዘብቲ ይገልጹ። ቱርኪ ቀዳማይ ገጽ ናይቲ ካብ ሩስያ ዝዓድገቶ ጸረ ሚሳይል ኣብ ዝሓለፈ ወርሒ ሓምለ ከም ዝተረክበቶ፣ ካልኣይ ገጽ ድማ ተጀሚሩ ከም ዘሎ ጸብጸባት ይገልጹ። እቲ ናይ ምርኻብ መስርሕ ክሳብ ወርሒ መያዝያ 2020 ክቕጽል ምዃኑ ይግለጽ ኣሎ።
أب أفغانستان بمدقعتي طالبان 14 سبات تقتلهم بتي أب أوراج جهيرات استخايد مدقعتي زاكت قصرهم زيتان 3 سبات كم زقصلو سمزت أفغانستان حبيرا مالو زي حدش مدقعتي قلولو أفغانستان نمعرف أمونغو طالبانن أمريكان زكايد زل زرب وطاوي معملتاتي كم زل أبزقل زل واني تفاسيمو بزد ما نتي قصقص بقال تقصلو كم زخل نخنتات أفغانستان بقربة زكتات الزلو وقناتي قلصو أمريكان طالبانن أب قطر أب زكايد وزلون شومنت زريتات زقصل زرب أب موصى السراويت كدان سمين أطلانتيك نتوك أب أفغانستان أب أفنا وسم معكم زبصحو خقلص غني معلو يخون برمنغستي أفغانستان نتي كلتا وسم معكم زيد قفو يقلص بمهلو قلو لو تهجر أب حصير وان كقنطت كم زيك الوتاد درويان تنتنتي حبرون زغبركم سمعتنا زينا قدمي مفصامو عرساتو كدقملكم لعلوي لوخ ارترا ملخت بريزيدنت اساس نابتي اب جابان زكاير زلشا وعي مقابا اياتي كادا بسيحوم اب مزوبا جندع زسرحة زلوا ديقاتات ما يكعوتات انكفو واسم الزخاقري قريبو زوبا ما كل اب كاسري اكس باب استقادنا الى الزبن فستيبال زغرا وتتحستو وسيت مصنعتي تبهيلو روسيان تركن وتهدراوي زندنن كدنفعه تسماميان طالبان أبا أفغانستان بزفل سمو متقاتي 14 سبات تقتيلم زينا بزيف السام ترجمة